ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ረቡዕ 2 ሓምለ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፈጻሚት ቦርድ ሃማደ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ትምህርታውን ባህላውን ውድድራት ኣብያተ ትምህርቲ ዞባ ማእከል ተዛዚሙ። ፖሊስ ዞባ ጋሽ ባርካ ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ኣብ ባረንቱ ወዲቡ። ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ፈረንሳ ኢማኑኤል ማክሮንን ኣብ ጉዳይ ኲናት ዩክሬንን ኢራንን ዘተኮረ ዝርርብ ኣካይዶም። ፕሬዚደንት ኢራን ሃገሩ ምስ ኣህጉራዊ ትካል IAEA ዝነበራ ምትሕብባር ደው ንምባል ንዝተነድፈ ሕጊ ብክታሙ ኣጽዲቑ። ቻይናን ቤልጂምን ክልተኣዊ ዝምድነአን ንምዕማቑን ሓድሕዳዊ ምትእምማን ንምዕባይን ከም ዝሰርሓ ቃል ኣትየን። ፈጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ብ1ን 2ን ሓምለ ኣብ ኣስመራ ኣብ ዘካየደቶ ኣኼባ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ኣብቲ ኣኼባ ኣብ ዝሓለፈ ሽዱሽተ ኣዋርሕ ኣብ ፖለቲካዊ መዳይ ምሕያል ውዳቤታት፣ ብፍላይ ውዳበ መንእሰያት፣ ቁጠባዊ ንጥፈታትን ውጽኢት ሞያዊ ስልጠናታትን ልምዓታዊ መደባትን ገስጋሱን ከምኡውን ተራ መራኸቢ ብዙሃን ኣብ ምብራኽ ንቕሓት ኣባላት ኣብ ዝብሉ ዛዕባታት ብዕምቀት ተዘትዩ። ኣብቲ ሓለፍቲ ክፍልታትን ዞባታትን ሃማደኤ ዝተረኽባሉ ገምጋም፣ ፕሬዚደንት ማሕበር ወይዘሮ ተኽኣ ተስፋ ሚካኤል ኣብ ዝሓለፈ ሽዱሽተ ኣዋርሕ ኣብ ኩሉ መዳያት ዝምስገን ዕዮ ከም ተዓመ ብምሕባር፣ ኣብ ዝቕጽል መንፈቕ ብዝሓየለ ከም ዝቕጽል ገሊጻ። ተሳተፍቲ ኣብ ኣድማዕነት ትግባረ ዝነበረ ውጥን ድሕሪ ዘካየድኦ ገምጋም፣ ኣብ ካልኣይ መንፈቕ መደባት ምሕያል ኣባላት ዓይነታውን ጸላውን ንምግባሩ ክስራሕ፣ ዘይተተግበረ መደባት ንምትግባር ድማ ብውህደት ክዕየ ኣብ ሓባራዊ መረዳእታ በጺሐን። ኣብ መወዳእታ፣ ኣብ ኣተሓሕዛ ገንዘብን ንብረትን ከምኡውን ኣቀራርባ ጸብጻብ ስልጠናታት ክውደብ፣ ኣብ መስርሕ ጽገና ዘሎ ህንጻታት ክዛዘም፣ መርበብ ሓበሬታ ሃማደኤ ክጅመር፣ ከምኡውን ቤት ንባብ ዞባታት እዋናዊ ጽሑፋት ንኽዓጥቕ ምጽዓርን ከም መበገሲ ኣብ ኣርባዕተ ዞባታት ንዘሎ ናብ ዲጂታላዊ ንምቕያሩን ገለ ካብ ናይ መጻኢ መደባት ምዃኑ ተገሊጹ። ጨንፈር ትምህርቲ ዞባ ማእከል ባህሊ ኣካል ብቕዓት ትምህርቲ ብዝብል ቴማ ብደረጃ ንኡስ ዞባ ኣብ ዝወደቦ ትምህርታዊ፣ ባህላውን ስነ ጥበባውን ውድድራት ኣብያተ ትምህርቲ ንኡስ ዞባ ደቡባዊ ምብራቕ ኣብ ሸውዓተ ንኡስ ዞባታት ጎብለል ዓመተ ትምህርቲ 2024-2025 ብምዃን ዋንጫ ተሸሊማ። ሎሚ 2 ሓምለ ኣብ ኣዳራሽ ሲነማ ሮማ ኣብ ዝተኻየደ ወግዓዊ መዛዘሚ ስነ ስርዓት ኣብ ጨንፈር ሚኒስትሪ ትምህርቲ ሓላፊ ምክትታል ባህላዊ ንጥፈታት መምህር ሰሎሞን በርሀ፣ እቲ ውድድራት ልዕሊ 141,000 ተምሃሮ መባእታ፣ ማእከላይን ካልኣይን ደረጃ ዘሳተፈን ንብዙሕነትና ዝውክል ትሕዝቶታት ዝሓቖፈን ምንባሩ ገሊጹ። እቲ መደባት ደርዒ ንኣካዳሚያዊ ትምህርቲ ከምኡውን መኾልዒ ኣካላዊ ብቕዓትን ሃገራውነትን ከም ዝኾነ ዝሓበረ መምህር ሰሎሞን፣ ቀንዲ ዕላምኡ ተምሃሮ ብሃብታም ባህልን ክብርታትን ሕብረተሰቦም ተኾስኪሶም ንኽዓብዩ ከም ዝኾነ ኣገንዚቡ። ኣብቲ ዕለት ኣብ ዝተፈላለየ ክሊ ዕድመ ዝርከቡ ተምሃሮ ዘዳለውዎ ፍልጠት ጠቀስ ውድድራት ቀሪቡ። ኣብ መወዳእታ ኣብ ዝተኻየደ ውድድራት በብዓውዱ ንዝተዓወቱ ዝተፈላለየ ሽልማት ተዓዲሉ። ኣብ ጨንፈር ትምህርቲ ዞባ ማእከል ቤት ጽሕፈት ንኡስ ዞባ ደቡባዊ ምብራቕ ተባሂሉ ዝጽዋዕ ንንኡስ ዞባታት ጎዳይፍ፣ ገጀረትን ገዛ ባንዳን ዝሓቁፍ ኮይኑ፣ ካብ መባእታ ክሳብ ካልኣይ ደረጃ ዝዝርግሓ 40 ኣብያተ ትምህርቲ ኣለዎ። ኣብ ዞባ ማእከል መግቢ እንስሳ ብምውሓስ ምህርተን ንምስሳን ኣብ ልምዓት ቀጠልያ መግቢ ዘተኮረ ልምዓትን ስልጠናታትን ይካየድ ከም ዘሎ ተሓቢሩ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ጨንፈር ሃብቲ እንስሳ ዞባ ማእከል ውሕስነት መግቢ እንስሳ ብምውሓስ ካብአን ዝርከብ ምህርቲ ንምስሳን ይስራሕ ከም ዘሎ ሓቢሩ። ሓላፊ እቲ ጨንፈር ኣቶ ተስፋ ህይወት ጊላይ፣ ከብቲ፣ ጠለ በጊዕ፣ ኣፍራስ፣ ኣእዱግ፣ ሓሰማታትን ማንቲለታትን ዝርከበአን ኣስታት 96,000 ዝተመዝገባ ጥሪት ከም ዘለዋ ጠቒሱ፣ ቀረብ ቀጠልያ መግቢ እንስሳ ንምርግጋጽ ብዝተኻየደ ጻዕሪ 156 ሄክታር ዝለምዐ መሬት ከም ዘሎ ገሊጹ። ብዘይካዚ፣ ሓመድ ኣልቦ ሕርሻ ንምስፋሕ፣ ዛጊት 840 ሓረስቶት ብግብርን ክልሰ ሓሳብን ከም ዝሰልጠኑን ኣብ ባይታ ውጽኢታዊ ንጥፈታት የካይዱ ከም ዘለውን ኣነጺሩ። ጥዕና እንስሳ ንምሕላው እውን፣ 338,982 እንስሳታት ክኽተባ ከለዋ፣ 179,890 ሓፈሻዊ ኣገልግሎት ሕክምና ከም ዝረኸባ ኣብሪሁ። ብደረጃ ዞባ ብ1336 ሓረስቶት ዝውነና 5613 ናይ ጸባ ከብቲ ከም ዘለዋ፣ ኣብ ዓመት ድማ ካብ 8 ክሳብ 9 ሚልዮን ሊትሮ ጸባ ከም ዝህባ ብምጥቃስ፣ ምስ ናይ 2024 ክነጻጸር ከሎ፣ ኣብ ሽዱሽተ ኣዋርሕ ናይ 2025 ብዝሒ ዝሕለባ ከብቲ ብ3 ሚእታዊት፣ መጠን ጸባ ድማ ብ4.4 ሚእታዊት ዕቤት ከም ዘርኣየ ገሊጹ። ንምርባሕ ንህቢ ብዝምልከት ድማ፣ 202 ኣብ ማሕበር ዝተጠርነፉ ዝርከብዎም 900 ሓረስቶት ከም ዘለዉ ዝሓበረ ኣቶ ተስፋሂወት፣ ብጠቕላላ 10,713 ዘመናዊ ዝርከቦ 14,936 ቆፎታት እኳ እንተሎ፣ ምህርቲ መዓር ኣብ ቀዳማይ መንፍቕ ናይ 2025 ብ10 ሚእታዊት ከም ዝነከየ ሓቢሩ። ኣብ መወዳእታ፣ ምርባሕ ደርሁ ብምትብባዕ ምህርቲ እንቋቑሖ ክብ ንምባል ንዝካየድ ዘሎ ጻዕሪ ኣመልኪቱ፣ ኣብ መፋርቕ 2025 ን38 ሓረስቶት 42,377 ጨቓዊት ብስማዊ ዋጋ ከም እተዓደለ፣ ኣብ ምርግጋእ ዋጋታት እንቋቑሖን ደርሆን ድማ ኣበርክቶ ከም ዝገበረ ገሊጹ። ፖሊስ ዞባ ጋሽ ባርካ ገበናትን በደላትን ንምክልኻል ተራ ሕብረተሰብን ናይ ስራሕ መሻርኽትን ክዓዝዝ ብ27 ሰነ ኣብ ከተማ ባረንቱ ንሰራሕተኛታት መንግስቲ፣ መራሕቲ ሃይማኖት፣ ዓበይቲ ዓድን ጸለውቲ ሰባትን ኣብ ዘካየዶ ኣስተምህሮ ኣተሓሳሲቡ። ኣዛዚ ፖሊስ ዞባ ሌተናል ኮሎኔል ሃይለ ሚካኤል ተስፋጋብር፣ ፖሊስ ውሕስነት ጸጥታ ሕብረተሰብ ንምርግጋጽ ዝርግሕኡ ብምስፋሕ ሕግን ስርዓትን ኣብ ምኽባርን ምዕቃብን ገበን ከይፍጸም ኣብ ምክልኻል፣ ምስ ዝፍጸም ድማ ናብ ሕጊ ኣብ ምቕራብ ከም ዝነጥፍ ሓቢሩ። ሌተና ኮሎኔል ሃይለ ሚካኤል ኣስዒቡ፣ ዝርዝር ዘጋጠመ ሓደጋታት ትራፊክ፣ ገበናትን በደላትን ምስናይ ጠንቅታቱን ሳዕቤናቱን ብዝርዝር ድሕሪ ምግላጽ፣ ሳላ ምትሕብባር ህዝብን ኮማዊ ፖሊስን መብዝሕትኦም ገበነኛታት ኣብ ትሕቲ ቁጽጽር ከም ዝኣተዉ ገሊጹ። ተሳተፍቲ ድማ፣ ፖሊስ ንህዝቢ ዝገብሮ ኣስተምህሮታት ብዝለዓለ ክቕጽል፣ ብንኣሽቱ ተሽከርከርቲ ዝካየድ ዘይሕጋዊ ምምልላስ ሰብን ንብረትን ንምግታእ ተራ ፖሊስ ትራፊክ ክሕይል፣ ከምኡውን ጸገማት መጓዓዝያ ፍታሕ ክናደየሉ ተላብዮም። ፖሊስ ዞባ ጋሽ ባርካ ኣብ 12 መደበራትን ሸሞንተ ነቑጣታትን ተዘርጊሑ ንጥፈታቱ የሰላስል። ኣብ ንኡስ ዞባ ባረንቱ ብቤት ጽሕፈት ህግደፍ ዝተወደበ ዑደት ናብ ታሪኻዊ ቦታታት ንኡስ ዞባ ሻምብቆ ተኻይዱ። ኣብቲ ዑደት ዝተሳተፉ ካብ ዝተፈላለያ ትካላት ዝተዋጽኡ 178 መንእሰያት ኣብቲ ቦታ ብስም ሰማእታት ፈልስታት ተኺሎም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዳንኤል ኣብርሃ፣ እቲ ዑደት ኣካል ናይቲ ውዳበ ጉጅለታት ህግደፍ ብምሕያል ኣበርክቶአን ንምዕዛዝ ዝሰላሰል መደባት ምዃኑ ገሊጹ። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ብወገኑ፣ እቲ ዑደት ኣካል ናይቲ ተራ መንእሰያት ኣብ ምዕቃብን ምውርራስን ታሪኽ ንምብራኽ ዝካየድ ጻዕሪ ከም ዝኾነ ብምሕባር፣ ነቲ መደብ ንምዕዋት ኣስተዋጽኦ ንዝገበሩ እዚ ምዕራብን ኣሃዱታት ሓይልታት ምክልኻልን ሞጊሱ። ተሳተፍቲ ድማ ንኣገዳስነት ናይቲ መደብ ብምጥቃስ ክድፈኣሉ ኣተሓሳሲቦም። ኣብ ንኡስ ዞባ ጾረና ብምውሃድ ኣብያተ ጽሕፈት ሃማመተእን ትምህርትን ንኣስታት ክልተ ኣዋርሕ ብዓውድታት ቀዳማይ ረድኤትን ማሕበራዊ ስነ ፍልጠትን ክስልጥኑ ዝጸንሑ ተምሃሮ ብ29 ሰነ ተመሪቖም። ሓላፊ ሃማመተ ኣብቲ ንኡስ ዞባ መንእሰይ ኣብርሃም ተስፋማርያም ኣብ ዘስምዖ ቃል፣ ተምሃሮ ቀሲሞሞ ንዘለዉ መባእታዊ ትምህርቲ ብቐጻሊ ስራሕን ምንባብን ከማዕብልዎ ትጽቢት ከም ዝግበር ኣረዲኡ። ወኪል ኣመሓዳሪ ንኡስ ዞባ ኣቶ ሃይለ መንገሻ ብወገኑ፣ እቲ ስልጠና ኣካል ናይቲ ንቑሕን ብቑዕ ሞያ ዝዓጠቐን ዜጋ ንምፍራይ ዝግበር ጻዕሪ ምዃኑ ብምግላጽ፣ ብዝለዓለ ክስራሓሉ ኣዘኻኺሩ። ምስዚ ብዝተኣሳሰር፣ ብቤት ጽሕፈት ሃማመተ ንኡስ ዞባ ጾረና ዝተወደቡ ተምሃሮ ንደቂ ስዉኣትን ጽጉማትን ተምሃሮ ገንዘባዊ ሓገዝ ኣበርኪቶም። ብዘይካዚ፣ ተቐማጦ ምምሕዳር ከባቢ ሓድሽ ዓዲ ኣኽራን ንስድራ ስዉኣት ናይ ማሕረስን ምጽጋን ገዛውትን ደገፍ ከም ዝገበሩ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ፈረንሳ ኢማኑኤል ማክሮንን ሎሚ 2 ሓምለ ኣብ ጉዳይ ኲናት ዩክሬንን ኢራንን ዘተኮረ ዝርርብ ኣካይዶም። እዚ ን2 ሰዓታት ዝቐጸለ ዝርርብ እቶም ፕሬዚደንታት ድሕሪ 3 ዓመት ናይቲ ኣብ ሞስኮ ዘካየድዎ ናይ ገጽ ንገጽ ርክብ ናይ ፈለማ ናይ ቴሌፎን ዝርርብ እዩ። ፕሬዚደንት ፑቲን ኲናት ዩክሬን ቀጥታዊ ሳዕቤን ናይቲ ኣብ ዝሓለፈ ሒደት ዓመታት ንጸጥታዊ ረብሓታት ሩስያ ዝጎሲ ፖሊሲ ሃገራት ምዕራብ ከም ዝኾነ ሓቢሩ። ኣብ መንጎ ሩስያን ዩክሬንን ክህሉ ዝኽእል ስምምዕ ሰላም ዘላቒ፣ ኣብ ሓድሽ ግዝኣታዊ ክውንነታት ዝተመርኮሰን ጠንቂ ናይቲ ግጭት ዘወግድን ክኸውን ከም ዝግባእ ፕሬዚደንት ፑቲን ብተወሳኺ ገሊጹ። ፕሬዚደንት ኢማኑኤል ማክሮን ብወገኑ ኲናት ዩክሬን ደው ክብልን ዝርርብ ክጅመርን ጸዊዑ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ኢራን ንሰላማዊ መዓላ ዘገልግል ኒክሌሳዊ ጸዓት ንምምዕባል ንዘለዋ መሰል ብምርግጋጽ፣ ኒክሌሳዊ መደባት ኢራንን ካልእ ኣብ ማእከላይ ምብራቕ ዘሎ ግጭታትን ብፖለቲካውን ዲፕሎማስያውን መንገዲ ጥራይ ክፍታሕ ከም ዝግባእ ኣተሓሳሲቦም። ፈረንሳ ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር ንልዕሊ 4 ቢልዮን ዶላር ወተሃደራዊ ደገፍ ናብታ ሃገር ከም ዝለኣኸት ጸብጻባት ይሕብሩ። ፕሬዚደንት ኢራን መስዑድ ፔዜሽኪያን ሃገሩ ምስ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ማለት IAEA ዝነበራ ምትሕብባር ደው ንምባል ንዝተነድፈ ሕጊ ሎሚ 2 ሓምለ ብክታሙ ኣጽዲቑ። እቲ ሕጊ ድሕነት ኒውክሌሳዊ ትካላትን ስነ ፍልጠተኛታትን ኢራን ክሳብ ዘይተረጋገጸ ተቖጻጸርቲ ናይቲ ኣህጉራዊ ትካል ናብ ኢራን ከይኣትዉ ዝእግድ ከም ዝኾነ ይሕበር ኣሎ። ባይቶ ኢራንን ላዕለዋይ ቅዋማዊ ተቖጻጻሪ ኣካልን ነቲ ምስቲ ኣህጉራዊ ትካል ዝጸንሐ ምትሕብባር ደው ዘብል ሕጊ ኣብ ዝሓለፈ ሰሙን ከም ዘጽደቕዎ ዝዝከር እዩ። እስራኤል ብ13 ሰነ ኣብ ልዕሊ ኢራን ሃንደበታዊ መጥቃዕቲ ቅድሚ ምፍጻማ፣ እቲ ኣህጉራዊ ትካል ብፈረንሳ፣ ጀርመንን ብሪጣንያን ዝረቐቐ ንኒውክሌሳዊ መደባት ኢራን ዝወቅስ ውሳነ ከም ዘሕለፈ ኣይርሳዕን። ብዘይካዚ፣ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ነቲ ኣብ ልዕሊ ኒውክሌሳዊ መደበራት ኢራን ዝተኻየደ ጸብጻባት፣ ይቕሬታ፣ ዝተኻየደ ደብዳባት ዘይምኹናኑ ብሰበ ስልጣን ኢራን ክውቀስ ጸኒሑ እዩ። እቲ ኣህጉራዊ ትካል ንትግባረ እቲ ኣብ 2015 ዝተበጽሐ ስምምዕ ንድሕሪት ክጎታ ምስ ዝጸንሓ ሃገራት ምዕራብ ከም ዝወገነያ ኢራን ብተደጋጋሚ ክትከስስ ጸኒሓ። ቻይናን ቤልጅምን ክልታዊ ዝምድነን ንምዕሟቕን ሓድሕዳዊ ምትእምማን ንምዕባይን ከም ዝሰርሓ ቃል ኣትየን። ክልቲአን ሃገራት ነዚ መብጽዓ ዝኣተዋ ቀዳማይ ሚኒስተር ቤልጅም ባርት ዴ ዌቨርን ሚኒስተር ጉዳያት ወጻኢ ቻይና ዋንግ ዩን ትማሊ 1 ሓምለ ኣብ ከተማ ብራስለስ ኣብ ዝገበርዎ ርክብ እዩ። ቀዳማይ ሚኒስተር ቤልጅም ኣብ ዝሃቦ መግለጺ፣ ቻይና ኣብ ዝሓጸረ እዋን ንዘመዝገበቶ ምዕባለ ብምንኣድ፣ ኣብዚ ዝተሓላለኸ ጂኦፖለቲካዊ ኩነታት ሓድሕድ ምትእምማን ምዕባይ ኣገዳሲ ከም ዝኾነ ኣስሚሩሉ። ብዘይካዚ፣ ኣብ ቀረባ እዋን ዝካየድ ኣኼባ መራሕቲ ኤውሮጳዊ ሕብረትን ቻይናን እወታዊ ውጽኢት ከምጽእ ተስፋ ከም ዘሎ ዝገለጸ ቀዳማይ ሚኒስተር ቤልጅም፣ ሃገሩ ንፖሊሲ ሓንቲ ቻይና ብጽኑዕ ከም ተኽብርን እዚ መርገጽ እዚ ድማ ከም ዘይቅየርን ኣረጋጊጹ። ሚኒስተር ጉዳያት ወጻኢ ዋንግ ዩ ብወገኑ፣ ቤልጅም ሓንቲ ካብ መስረትቲ ኣባል ኤውሮጳዊ ሕብረትን ኣኣንጋዲት ዋና ቤት ጽሕፈት ናይቲ ሕብረትን ከም ምዃና መጠን፣ ኣብ ምድንፋዕ ዝምድና ቻይናን ኤውሮጳዊ ሕብረትን ንዘለዋ ፍሉይ ተራ ኣጉሊሑ። ምምስራት ዲፕሎማስያዊ ዝምድና ቻይናን ኤውሮጳዊ ሕብረትን ሎሚ ዓመት መበል 50 ዓመት ምዃኑ ዝጠቐሰ ሚኒስተር ዋንግ ዩ፣ እዚ ንፍርቂ ዘመን ዝቐጸለ ጉዕዞ ጽምዶ ቻይናን ኤውሮጳዊ ሕብረትን፣ ክልቲኦም ወገናት ኣብ ሓድሕዳዊ ምክብባርን ሓባራዊ ረብሓን ዝተሰረተ ዝምድና ክበጽሑ ከም ዝኽእሉ ዘረጋገጸ ምንባሩ ኣነጺሩ። ሰራዊት ማሊ ምስ ዕጡቕ ጉጅለ ኣልቃዒዳ ምትእስሳር ዘለዎም 80 ኣሸበራውያን ከም ዝቐተለ ኣፍሊጡ። ሰራዊት ማሊ ነዚ ስርሒት ዘካየደ ድሕሪ እቲ ዕጡቓት ጉጅለታት ብ1 ሓምለ ኣብ ማእከላይን ምዕራባውን ማሊ ኣብ ዝርከብ ወተሃደራዊ መዓስከራት ዘካየድዎ ዝተወሃሃደ መጥቃዕቲ እዩ። በቲ ስርሒት ሓያሎ ሽበራውያን ከም ዝቖሰሉን ብርክት ዝበለ ኣጽዋር፣ ሞተር ሳይክልን መካይንን ኣብ ትሕቲ ቁጽጽር ከም ዝኣተወን ኣዘዝቲ ሰራዊት ማሊ ሓቢሮም። ኣንጻር ሽበራ ንዝካየድ ቃልሲ ብሰራዊቱ ከም ዝምክቶ ዝገልጽ መንግስቲ ማሊ፣ ኣብ ሃገሩ ዓስኪሩ ዝጸንሐ ሰራዊት ፈረንሳ ክወጽእ ከም ዝኣዘዘ ይዝከር። ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ነቲ ዞባ ኣብ ዓሚቕ ቅልውላው ሸሚምዎ ከም ዘሎ ናይ ቀረባ ተዓዘብቲ ይሕብሩ። መንግስቲ ፈረንሳ ብሰንኪ ክቱር ዋዒ ኣብ ሰፊሕ ክፋል ሃገሩ ዝለዓለ ናይ መጠንቀቕታ ሓደጋ ኣዊጁ። እዚ ስጉምቲ ዝተወስደ ኣቐዲሙ ካብ ዝተኸስተ ዝለዓለ ምዃኑ ዝተገልጸ ካብ 40 ክሳብ 41 ዲግሪ ሴንቲግሬድ መጠን ዋዒ ከም ተመዝገበ ኣብ ዝቃልሓሉ ዘሎ እዋን እዩ። ብዘይካዚ ብሰንኪ ክቱር ዋዒ ኣስታት 1350 ኣብያተ ትምህርቲ ብምሉእን ብኸፊልን ስራሐን ከቋርጻ ከም ተገደዳ እዩ ዝሕበር ዘሎ። በቲ ኩነታት ኣብ ፈረንሳ ጥራይ ዘይኮነ ኣብ ስጳኛ፣ ፖርቱጋል፣ ኢጣልያ፣ ጀርመን፣ ብሪጣንያ ከምኡውን ኣብ ሃገራት ባልካን ዝለዓለ ናይ መጠንቀቕታ ኣዋጅ ተመሓላሊፉ ኣሎ። ሓያሎ ሃገራት ኤውሮጳ ትካላት ጥዕና ኣብ ዝለዓለ መጠንቀቕታ ክጸንሓ ብምእዛዝ ሰባት ብዝተኻለ መጠን ኣብ ውሽጢ ኣባይቶም ክጸንሑን ኣብ ምንቅስቓሳቶም ጥንቃቐ ክገብሩን መኺረን ኣለዋ። ሙቐት ዓለምና ካብ ቅድሚ ኢንዱስትርያዊ መዋእል ብገምጋም ብ1 ዲግሪ ሴንቲግሬድ ወሲኹ ከም ዘሎ ዝሕብሩ ጸብጻባት ካብዚ ከይውስኽ ንምግትኡ ቅልጡፍን ዝተወሃሃደን ስጉምቲ ምስ ዘይውሰድ ክሊማዊ ነውጺ ዝጠንቁ ባህርያዊ ሓደጋታትን ሳዕቤናቱን ብተዓጻጻፊ ክውስኽ ከም ዝኾነ እዮም ክኢላታት ናይቲ ዓውዲ ዘጠንቅቑ። እስራኤል ኣብ ወሽመጥ ቃዛ ን60 መዓልታት ዝጸንዕ ግዜያዊ ምቁራጽ ተኹሲ ክግበር ንዝቐረበ ሓድሽ እማመ ከም ተሰማማዓትሉ ፕሬዚደንት ኣሜሪካ ዶናልድ ትራምፕ ኣፍሊጡ። ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ፍልስጤማዊ ምንቅስቓስ ሓማስ ነቲ ስምምዕ ክቕበሎ ተማሕጺኑ። ምንቅስቓስ ሓማስ ሎሚ 2 ሓምለ ኣብ ዘውፅኦ መግለጺ ነቲ ዝቐረበ ተኹሲ ደው ናይ ምባል ሓድሽ እማመ ይምርምሮን ይዛተየሉን ከም ዘሎ ሓቢሩ። እቲ ምንቅስቓስ ዝኾነ ስምምዕ ምቁራጽ ተኹሲ ንምውጻእ ሰራዊት እስራኤል ካብቲ ወሽመጥን ምእታው ሰብኣዊ ረድኤት ብዘይ ገደብን ዘጠቓልል ክኸውን ከም ዝግባእ እዩ ክሕብር ጸኒሑ። እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበጽሓቶ ስምምዕ ምቁራጽ ተኹሲ ኣብ ወርሒ መጋቢት ብምጥሓስ ኣብ ልዕሊ ወሽመጥ ቃዛ ሰፊሕ ወተሃደራዊ ወፍሪ ተካይድ ከም ዘላ ዝፍለጥ እዩ። እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ቃዛ ብተካይዶ ዘላ ኣልማሚ ደብዳብ መብዛሕትኦም ቆልዓ ሰበይቲ ዝርከብዎም ልዕሊ 56,000 ፍልስጤማውያን ክቕተሉ እንከለዉ ልዕሊ 133,000 ከም ዝቖሰሉ ጸብጻባት ይሕብሩ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ሃገሩ ምስ ኣሜሪካ ዳግማይ ዝርርብ ንምጅማር ክትውስን ተወሳኺ ግዜ ከም ዘድልያ ገሊጹ። ሚኒስተር ዒራቕጂ ትማሊ 1 ሓምለ ምስ CBS ኒውስ ዝተባህለ ማዕከን ዜና ኣብ ዝገበሮ ቃለ መሕትት ኣብ መንጎ ኢራንን ኣሜሪካን ዝካየድ ኒውክሌሳዊ ዝርርብ ዳግማይ ንምጅማር ተኽእሎታት እኳ እንተሎ እቲ መስርሕ ከምቲ ፕሬዚደንት ትራምፕ ዝበሎ ኣብ ዝሓጸረ ግዜ ክጅምር እዩ ዝብል ሓሳብ ከም ዘይብሉ ሓቢሩ። ኢራን ዳግማይ ዝርርብ ክትጅምር እንተኾይና ኣሜሪካ ኣብ ልዕሊያ ተወሳኺ መጥቃዕቲ ከም ዘይተካይድ ከተረጋግጽ ከም ትደሊ ሚኒስተር ዒራቕጂ ብተወሳኺ ኣነጺሩ። ኣሜሪካ ብ22 ሰነ ኣብ ልዕሊ ሰለስተ ኒውክሌሳዊ ቦታታት ደብዳብ ከም ዘካየደት፣ ኢራን ድማ ከም መልሰ ግብሪ ኣብ ቀጠር ናብ ዝርከብ መደበር ኣየር ኣሜሪካ ባሊስቲክ ሚሳይል ከም ዝተኮሰት ኣይርሳዕን። ሚኒስተር ዒራቕጂ ነቲ ኣሜሪካን እስራኤልን ዝርርብ ኣብ ዘካየደሉ ዝነበረ እዋን ኣብ ልዕሊ ኒውክሌሳዊ መደባት ሃገሩ ዘካየደኦ ደብዳብ ዲፕሎማስያዊ ጥልመት ክብል ከም ዝገለጾ ዝዝከር እዩ። እዚ ከምዚ ኢሉ እንከሎ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኤውሮጳዊ ሕብረት ኣብ ልዕሊ ኒውክሌሳዊ መደባት ኢራን ዝኽተሎ ዘሎ ኣዕናዊ ኣካይዳን ንመጥቃዕቲ እስራኤል ዝህቦ ደገፍን ንጉዳያት ዝያዳ ዝሓላለኽን ንዲፕሎማስያዊ ጻዕርታት ዝዕንቅጽን ከም ዝኾነ ኣጠንቂቑ። ሚኒስተር ዒራቕጂ ምስ ሓላፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ኣብ ዝገበሮ ናይ ቴሌፎን ዝርርብ እስራኤልን ኣሜሪካን ኣብ ልዕሊ ሃገሩ ዝፈጸሞ መጥቃዕቲ ብምኹናን ናይ ኩሎም መንግስታት ሓላፍነት ከም ዝኾነ ኣስሚሩሎ። ብተወሳኺ ሰራዊት ኢራን ንሉዓላውነት ሃገሩ ካብ ዝኾነ ዓይነት ወራር ንምክልኻል ድሉው ምዃኑ ኣረጋጊጹ። ምምሕዳር ፕሬዚደንት ዶናልድ ትራምፕ ንገለ ክፋል ናይቲ ንዩክሬን ክህቦ ዝጸንሐ ወተሃደራዊ ደገፍ ደው ከብሎ ከም ዝኾነ ቤት ጽሕፈት ዋይት ሃውስ ሎሚ 2 ሓምለ ኣብ ዘውፅኦ መግለጺ ኣፍሊጡ። እዚ ውሳነ እዚ ኩነታት መኽዘናት ኣጽዋር ኣሜሪካን ንካልኦት ሃገራት እትገብሮ ወተሃደራዊ ደገፍን ድሕሪ ምግምጋም ረብሓታት ንምቕዳም ከም ተወስደ ኣፈኛ ቤት ጽሕፈት ዋይት ሃውስ ኣና ኬሊ ኣብ ዝሃበቶ መግለጺ ሓቢራ። ሚኒስተር ምክልኻል ኣሜሪካ ፒት ሄግሰት ድሕሪ እቲ ሃገሩ ን3 ዓመታት ንዩክሬን ዝሃበቶ ወተሃደራዊ ደገፍ መኽዘናት ኣጽዋራ ክግምገም ኣብ ዝሓለፈ ወርሒ ሰነ ትእዛዝ ከም ዘመሓላለፈ ዝዝከር እዩ። ሃገራት ምዕራብ ንዩክሬን ብዝገብርኦ ዘለዋ ቀጻሊ ወተሃደራዊ ደገፍ መኽዘን ኣጽዋረን ከም ተጸንቀቐ እዩ ሓያሎ ምንጭታት ክሕብሩ ጸኒሖም። ኣሜሪካ ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ልዕሊ 66 ቢልዮን ዶላር ዝግመት ኣጽዋርን ወተሃደራዊ ደገፍን ከም ዝገበረትላ ጸብጻባት ይሕብሩ። እቲ ደገፍ ንወተሃደራውን ጸጥታውን ቅልውላው ዩክሬን መሊሱ ዘጋድድ ምዃኑ እዩ ክግለጽ ጸኒሑ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ፈጻሚት ቦርድ ሃማደ ገምጋም ቀዳማይ መንፈቕ ብምክያድ ኣብ መደባት ካልኣይ መንፈቕ ዘትያ። ትምህርታውን ባህላውን ውድድራት ኣብያተ ትምህርቲ ዞባ ማእከል ተዛዚሙ። ፖሊስ ዞባ ጋሽ ባርካ ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ኣብ ባረንቱ ወዲቡ። ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ፈረንሳ ኢማኑኤል ማክሮንን ኣብ ጉዳይ ኲናት ዩክሬንን ኢራንን ዘተኮረ ዝርርብ ኣካይዶም። ፕሬዚደንት ኢራን ሃገሩ ምስ ኣህጉራዊ ትካል IAEA ዝነበራ ምትሕብባር ደው ንምባል ንዝተነድፈ ሕጊ ብኽታሙ ኣጽዲቑ። ቻይናን ቤልጅምን ክልተኣዊ ዝምድናን ንምዕማቕን ሓድሕዳዊ ምትእምማን ንምዕባይን ከም ዝሰርሓ ቃል ኣትየን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።